إذي دمت حرنات بسلف ديمقراطي إرترا المحلالات أفراوي نايرد يفنوي إذي دمت حرنات سلام زخبركم انت قاتلت دمص حرنات بسلام كنيكم كتكونوا نتمننا لومي سنبت على شدشت طري كل تشحن 13 بنا محل الفوزلنا مدفن وارديونا فلما صنعين قسانة زعسلوا رحوش حدش عمتن بعلدة كريستوتن خون النازل لنا من نيوت بمقلح كم تلمود بزينا دحرم الجمار كسركن نزرع أخوص كمل سليني أمنو زبل سمنا وحتتنا كنسعب الكمينة نلومي زدالنا لكم زينا انه إثيوبيا نايترفات اسلامويان قجلة انتي عتبل بوليس إثيوبيا 15 أبالات زركبوا مستيراويت نايترفات اسلامويان قجلة 5 رخبة قليسو ازوم سبات زياتهم اب سمال تعليمهم اب إثيوبيا دما قدات كوردو مدب نيروهم تباهيلهم يوم تترطرو سبا سلطان تا إثيوبيا 5 قلسو توماش برتي اب كتماتات حررن كميسن مستراو جلتات الناس افين كلو كم تتحزو حبيرهم بوليس إثيوبيا كابتو جله حيزيو زبالا اصوار سيديتاتن عربنيا صحف زلوهم صلمتي ارماتاتن ابز حلف ربع بتلفزيون إثيوبيا اريو ونيريو سياسة عدلة بقى هوان تباهيلنا سياسة عدلة بقى هوان تباهيلنا شدان فيزعل هالكرسي ندقيل سياسنا سياسة عدلة على الوه تباهيلة سياسة عدلة على الوه تباهيلة صدق سدرة خوين حليات خلقيلة سياسنا عدها تباهيلة عدها منابري
صادف سيت عديلة ذكري وانتباهيلة سيت عديلة ذكري وانتباهيلة شدان زي زعد أكرسي اندم قيلة أسياسي بريد حوافيت عنقاليت نغلو تواريت لقى تفتراي وهنتو تدرتاي نصاي منابتاي وانم زينف قلال منالو يا عينو زبحي أبنو فوديو قيت درحي منالو يو لسانو زفتها ماما خيب لحي وين حدك والو يا عمرو صورة له تاريخي يوم سكر وعرايا تبهيله حيالني يا تفدري عقاليا تبهيله أنا صادف غري حدي حدا بلون السنيت حدا بلون حدا نبل نسمر حدا نبل نعسل نسمر وعرا نبل وتنعتان أكلتنا نتمرو حساباتنا نسمرو يوتنا ناما كرو حدا نبل نعسل نسمر خويا نبل شلنا نعتان حدا بلون السليت حدا بلون حدا نبل نسمر حدا نبل نعسل نسمر معرا نبل وطن نعتر كسرق النزر أخوص كمل سلين يعملو ديكتاتورياو سرعة أسمرا عمود أتاور حلتشن أسر تخلتن أبكتم أسمرا وعلى قطواو لمعات بزبل سم دك هاجر هبتم أبلمعات هاجرهم كوفروو يصوع أخيبا أدالي منبارو زفلاتيو قطواو لمعات نمرقاس زدلي رقاحيتات بزحات يوم بتم كندقن جزاء حقي سلام مرقاقا انسناي قربتنان بحرياون سبقاون عقمتاتن سقاتاتن معبول تحت غرصان زمناو مساريحتاتن نسا من قسقاس ناي سباتن اقحتن كم زامسلون يوم كمزي زامسلو على قدمون اب كباب شنچاتم 1994 عامه مهرت تغيرو نيريو شعو حزبي ام منغستون ناصنتون امنت سلازنبرو كي تصوع ايو نزنبرو گنزب اب لمعات نفسون
ሃገሩን ከውዕል ዝጓየ ዝነበረ ሽዑን እንተኾነ ፕሮጀክትታቱን ገንዘቡን ብመንግስቲ ይዝረፍ ነይሩ እዩ ሓይሊ ኤሌክትሪክ ዘይድልዮ ወፍርታት ኣብ ኤሌክትሪክ ዘይብሉ ቦታታት ክምስረት ዝገበርካዮ መጽናዕትታት ድሕሪ ምስማዕ ኣይከኣልን ዝብል መልሲ ይወሃበካ እሞ እታ ፕሮጀክትኻ ብመጋበርያታት ናይቲ ስርዓት ኣብ ግብሪ ክትውዕል ትርእየሉ ኩነታት ሰፊኑ ነይሩ ግን ክመሓየሽ ብዝብል እምነት ህዝቢ ዓቕሙን ዓቕሉን ክሳዕ ዝጽንቀቕ ደኣ ቀጸለ ስለዚ ድማ እዩ ኣብተን መጀመርያት 6 ዓመታት ናይ ናጽነት ገለ ቁጠባዊ ዕብየት ክምዝገብ ዝተረኣየ ኣብዚ ክለዓል ዘለዎ ኣገደስቲ ሕቶታት እምበኣር እቲ ሽዑ ዝነበረ ረስንን ጉያን ሕጂ ኣበይ የበለ ሽዑ እቶም ገንዘቦም ከፍሩ ዝመፁ ሰባት ኣበይ ኣለዉ እቲ ሽዑ ዝነበረ ኩነታት ሕጂ ኣሎ ድዩ ዝብሉ እዮም ብሓጺሩ እቲ ንቁጠባዊ ልምዓት ናይ ኤርትራ ዘተባብዕ ኩነታት ሕጂ ኣሎ ድዩ ዝብል ሕቶ ምምላስ ኣገዳሲ ይኸውን ድሕሪ ናጽነት ኤርትራ ዝነበረ ኩነታት ንቁጠባዊ ልምዓት ዘተባብዕ ነይሩ ኣብ ኤርትራ ስልጣን ዝጨበጠ መንግስቲ ናይ ህዝቢ ኤርትራን ጎረባብቱን ዓለምን ሙሉእ ተቐባልነትን ደገፍን ነይርዎ እዩ ዓቕሚ ናይቲ ኣብ ትግዳም ዝነበረ ህዝብና እውን እንተኾነ ካብ ሎሚ ሽዑ ዝሓሸ ነይሩ ሽዑ ከምዚ ሕጂ ኣብ ስድራ ቤታት ዘጋጥም ዘሎ ዝተፈላለየ ጸገማት ኣይነበረን ቁጠባ ዓለምና እውን ኣብ ዝሓሸ ደረጃ ስለ ዝነበረ ናይ ስራሕ ዕድላት ነይሩ እዩ እዚ ኩነታት እዚ ሕጂ የለን ብሰንኪ ጉጉይ ፖሊሲታት ስርዓት ኤርትራ እቶም ሃብቶም ኣብ ሃገሮም ከፍስሱ ዝተበገሱ ይኹኑ እቶም ኣብ ውሽጢ ኤርትራ ዝነበሩ ሃብታማት ባህሪሮም ሃገሮም ገዲፎም ሃብቶም ኣብ ዓዲ ጓና ከፍሩ እዮም ተጓይዮም ብኻልእ ሸነኽ ድማ እቲ ኣብ ልዕማት ሃገር ዝዓበየ እጃም ከበርክት ዝኽእል ዓቕሚ ሰብ ወይ ሓይሊ መንእሰይ ሽዑ ምስ ሙሉእ ተስፋታቱን ባህግታቱን ኣብ ውሽጢ ሃገሩ ኮይኑ እዩ ዝጽበ ነይሩ ሎሚ ግን እዚ ሓይሊ እዚ ኣብ ወተሃደራዊ መደበራትን ኣብ ግንባራት ናይ ውግእን ተጸሚዱ ናይ ባርነት ኣገልግሎት ክህብ ወይ ድማ ካብ ሃገሩ ተስፋ ቆሪጹ ናብ መደበራት ስደተኛታት ጎረባብቲ ሃገራትን ክንይኡን ክውሕዝ እዩ ዝርአ ዘሎ መጻኢ ዕድሉ ዝጸልመቶን ባህግታቱ ዝማህመነን ወለዶ እዩ ኮይኑ ኤርትራ ምስ ጎረባብታ ይኹን ምስ ዓለም ዝነበራ ዝምድናታት ሳላ ተፈሓጣሪ ባህርያት ዲክታተርያዊ ስርዓት ኢሳያስ ናብ ጽልኢ ተቐይር እዩ ኤርትራ ድሓንቱ ዝብል ጎረቤት ወይ ናይ ወጻኢ መንግስቲ ክሳብ ንስእነሉ ደረጃ በፂሕና ዘለና ኣብ ከምዚ ዝኣመሰለ ንንግዳዊ ስራሓት ዘይሕግዝ ኩነታት ከመይ ኣቢልና ኢና እሞ ልምዓት ከነረጋግጽ ዘፍረናዮም ንሸጠሉ ዕዳጋታት ከምኡውን ዘድልዩና ነገራት ንገዝኣሎም መናግርቲ እንተዘይሃልዮምና ከመይ ጌርና ኢና ቁጠባዊ ልምዓት ከነምጽእ ቦዱ ኣብ ዝኾነ መሬት ዘሪእካ ምህርቲ ምጽባይ ደይኮነን ወይስ ከም ዝሓለፉ እዋናት ድራር ኣዛብእ ክገብሩና እዮም ደልዮም ቁጠባዊ ልምዓት ክረጋገጽ ናይ ወጻኢ ባጤራ ብናጽነት ዝሽየጠሉን ዝግዝኣሉን ብሕጊ ዝሰርሕ ዕዳጋ ክህሉ ኣለዎ መንግስቲ ኤርትራ ንምንቅስቓስ ናይ ወጻኢ ባጤራ ኣብ ትሕቲ ምሉእ ምቁጽጻሩ ኣእትይዎ ንንግድን ውልቃውያን ነጋዶን ጅሆ ይሒዝዎም ጸኒሑ ናይ ወጻኢ ባጤራ መንግስቲ ኣብ ዝደለዮ መዳይ ደኣ እምበር ውልቃውያን ኣውፈርቲ ኣብ ዝደለይዎ መዳይ ከም ዘይውዕል እዩ ክገብር ጸኒሑ በዛ ኣገባብ እዚ ዝረጋገጽ ዕብየት ወይ ልምዓት ክህሉ ከም ዘይኽእል ድማ ርዱ እዩ ሕጂ እውን እንተኾነ መንግስቲ ኤርትራ ናይ ወጻኢ ባጤራ ሕጽረት ስለ ዘሳቀዮ ንሽግራቱ ንምፍታሕ ደኣሉ ንሃገራውያን ኣውፈርቲ ዝጽውዕ ዘሎ እምበር ሓድሽ ናይ ቁጠባ ፖሊሲ ከተኣታቱ ስለ ዝደለየ ከም ዘይኮነ ክበርሃልና ይግባእ ኣብ መዳይ ትሕተ ቅርጻ ብመጠኑ ዝተሰርሐ ነገራት እኳ እንተሎ ኣብ ኣገልግሎት ህዝቢ ከይወዓለ ክበላሾ እዩ ዝርአ ዘሎ ሰብን ኣቑሑትን ዘይንቀሳቐሰሎም ጽርግያታትን ወደባትን ኣብ ኣገልግሎት ህዝቢ ዘይውዕል ሓጽብታትን ሓካይምን መድሃኒትን ዘይብሎም ሆስፒታላትን ተማሃሮን መማህራንን መጻሕፍትን ዘይብሎም ኣብያተ ትምህርቲ ስራሕን ነፈርትን ዘይብሉ መዓርፎ ነፈርቲ እንታይ ፋይዳ ኣለዎ ልዕሊ ኩሉ ግን ኣብ ኤርትራን ወፍሪ ልምዓትን ብሕታዊ ክፋል ሓኒቑ ሒዝዎ ዘሎ ግዝኣተ ሕግን ግሉጽ ኣሰራርሓን ዘይምህላው እዩ እቲ ኣብቲ ሃገር ስልጣን ጨቢጡ ዘሎ ጉጅለ ድላይ እዩ ዝገብር ስለ ዝኾነ ድማ ሎሚ ዝገበርካዮ ጽባሕ ክስእኖ ቀሊል እዩ
እዚ ብግብሪ ተራእዩ እዩ ኤርትራውያን ገንዘቦምን ገዝኦምን ካልእ ንብረቶምን ብቁሉዕ ተዘሚቶም እዮም ተኻፈልቲ ናይቲ ዋዕላ ድማ ነቲ ኩሉ ኣብ ልዕሊ ኣውፈርቲ ዝተፈጸመ በደላት ዓዊሎም ብትብዓት ኣቃሊዖሞ እዮም ነዚ ኸኣዮም እቶም መመሳመስቲ ናይቲ ስርዓት ብዛዕባ ዝሓለፈ ኣይትሕተቱ ሽዑ ናይ ሃገርና ምህላውን ዘይምህላውን ሕቶ እዩ ነይሩ ሽዑ ዝተፈጸመ ጌጋታት ክህሉ ይኽእል እዩ ተበዲልኩምን ክትኮኑ ትኽእሉ ኢኹም ግን ልኡላውነት ሃገር ቀዳምነት ክንህብ ስለ ዝተገደድና ኢና ዝብል ሓፈሻውን ኣደናጋርን መልሲ ብምሃብ ንዝፈጸምዎ ገበናት ክሸፋፍኑ ዝፈተኑ ከምዚ ምስ ተረኽበ ድማ እዩ ክሰርቀኒ ዝረኣኽዎስ ክመልሰለይ ነይኣምኖ ዝብል ምስላት ተመሰለ ዲክታተርያዊ ስርዓት እንታይ ሓድሽ ነገር ስለ ዘምፀ ዳ እዩ ኣሚንና ገንዘብናን ጉልበትናን ከነፍስስ ዝጽዋዓና ዘሎ ወይስ ዝሓለፈ ረሲዖም እዮም ኢሉና ድኾን ይኸውን ንመንግስቲ እንቆጻጸረሉ ቅዋም ባይቶን ቤት ፍርድን የብልናን ህዝቢ መራሕቱ ክሸይምን ከውርድን ዘኽእሎ ስልጣን የብሉን ንብልሽውና ዝከታተላን ዘቃላዓን ናጻ ትካላትን ናጻ ጋዜጣታትን የለዋን ብኣፍ እንተዘይኮይኑ ብጽሑፍ ዝስራሕ ስራሓት የለን ኣብ ወፍሪ ክውዕል ዘለዎ ጉልበት ኣብ ዕዳጋ ዘይኮነስ ኣብ ወተሃደራዊ መደበራትዩ ተኸሚሩ ዘሎ ብሓጺሩ ንገድ ነጋዳይ ሕረስ ሓረስታይ ዝብል ሃዋሁ ኣብ ዘይነገሰሉ ኩነታት ገንዘብካ ምፍሳስ ማለት ንህይወትካ ነዛብ ኣሕሊፍካ መሃብዩ ዝቁጸር ሰማዕትና ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና ዝሓንቀኒዩ ብሰላም ይረኸበና